እግዚኣብሔር ክንካፈል። ቀዳማይ ቆሮንጦስ ምዕራፍ 1 ካብ 10 ክሳብ 12 ዘሎ ሓሳብ ኢና ክንርኢ ሎማዓንቲ። ዘንብበለይ ሰብ ክደልየ። ቀዳማይ ቆሮንጦስ ምዕራፍ 1 ካብ ቁጽሪ 10 ክሳብ 12 ዘሎ። ማይክሮፎን ሃብለይ። ፓስተር ቴዲ ሃቦ። ብሽም የሱስ ከንብቦ እየ። ኣሜን። ግናኸ ኣሕዋተየ፣ ኣባኻትኩም ክርክር ከም ዘሎስ ብዛዕባኹም ሰብ ቤት ቆሊኤ ነጊሮምና ኣለዉ። እዚ ማለት ነፍሲ ወከፍኩም ኣነ ናይ ጳውሎስ እየ፣ ኣነስ እባ ናይ ኣጵሎስ፣ ኣነ ናይ ኬፋ፣ ኣነስ ናይ ክርስቶስ እየ ከም እትብሉ፣ እዚ እየ ዝብል ዘለኹ። ኣሕዋተየ፣ ኩልኻትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር፣ ምፍልላይ ከይህልወኩም እምዕደኩም ኣለኹ። ኣሜን። ኢየሱስ ክርስቶስ ጎይታ እዩ። ኮፍ ክንብል ኢና። ሃሌሉያ። ጸሎት መንፈስ ክንከውን እሞ ቃሉ ኣብ መንጎና ክገልጾ እግዚኣብሔር ክንጽሊ ኢና። እግዚኣብሔር ሆይ፣ ቃልካ ግለጸለይ። ነዚ ቃል እዚ ድማ ከምቲ ንስኻ ክሰምዖ እትደልየኒ ጌርካ ምእንትን ክሰምዖ፣ ንስኻ ብመንፈስካ ጌርካ ኣብ ልበይ ተዛረበኒ ክንብሎ ኢና። እስኪ ብሓቂ ካብ ልቢ እዚ ቃል፣ እዚ ዘንበብናዮ ቃል፣ ናይዚ ቃል እዚ መንፈስ ኣብ ልብና ክሓድር፣ ናይዚ ቃል እዚ መንፈስ ምሳና ክኸውን፣ ናይዚ ቃል እዚ መንፈስ ብኡ ተደሪኽና ኣብ ቤቱ ኣብ ማሕበሩ ምግልጋል ክኾነልና ምእንታን፣ እግዚኣብሔር ሆይ፣ ከም ፍቓድካ ጌርካ ምርሓኒ ክንብሎ ኢና። ከም ፍቓድካ ጌርካ ንስኻ ምእንቲ ከገልግለካ፣ ምእንቲ ኣእዳወይ ከይደኽማ ኣእጋረይ እውን ከይሕለላሲ፣ እግዚኣብሔር ሆይ፣ መንፈስ እዚ ቃል እዚ ይርከበኒ ክንብሎ ኢና። ሃሌሉያ። እግዚኣብሔር ኣቦና ነመስግነካ ኣለና። እዚ ቃል እዚ ናትካ ቃል እዩ። መንፈስካ ዘንፈስካሉ፣ እስትንፋስካ ዘንበርካሉ ቃል እዩ እሞ፣ እግዚኣብሔር ሆይ፣ እቲ ብሃዋርያ ጳውሎስ ጌርካ ዝተዛረብካዮ ንማሕበር ቆሮንጦስ፣ ሕጂ ድማ ንዓና ክዛረበና ተዳልዩ ዘሎ እዚ ቃል እዚ ከም መንፈስካ ሓዲርዎ ኣብ ልቢ ነፍሲ ወከፍና ይሕደር እብል ኣለኹ። ኣብ ልቢ ነፍሲ ወከፍና ንልባትና ይዛረብ እሞ፣ ብኡ ድማ ቅርጺ ህይወትና ክስተኻኸል፣ ኣነባብራና ኣካይዳና ክስተኻኸል ብጎይታ ብየሱስ ስም እጽሊ ኣለኹ። እግዚኣብሔር ሆይ፣ እዚ ምዕዶ ቃል እዚ፣ እዚ ቃል እዚ ብምዕዶ መልክዕ ዝሓለፈ ቃል እዩ እሞ፣ ሕጂ እውን ክምዕደና ክዛረበና ብስም የሱስ ክርስቶስ ኣብ ቅድሜኻ ኣለና። እንሆ እግዚኣብሔር ሆይ፣ ኣዒንትና ከፊትና፣ እግዚኣብሔር ሆይ፣ ልብና ከፊትና ኣብ ቅድሜኻ ቃልካ ንጻበ ኣለና እሞ፣ እግዚኣብሔር ሆይ፣ ንስኻ ተዛረበና። ንዓይ እውን ኣብ ኣንደበተይ ቃልካ ኣንብሮ። ብጎይታ ብየሱስ ስም ኣሜን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። እዚ ቃል እዚ ብሃዋርያ ጳውሎስ ንማሕበር ቆሮንጦስ ዝተጻሕፈ ደብዳቤ ወይ ከዓ ናይ ምኽሪ ደብዳቤ ክንብሎ ንኽእል ኢና። ናይ መልሲ ደብዳቤ ክንብሎ ንኽእል ኢና። ናይ ማዕዳ ደብዳቤ ክንብሎ ንኽእል ኢና። ንሕቶታቶም መልሲ ክኸውን ዝኽእል ደብዳቤ ክንብሎ ንኽእል ኢና። ክብሪ ንኣምላኽ ይኹን። እዚ ደብዳቤ እዚ ክጽሕፍ ከሎ፣ ኣብዚ እዚ ሓሳብ እዚ፣ እዛ ሓሳብ እዚኣ ተገሊጻ ዘላ፣ ኣብ መንጎ እቲ ቤተ ክርስቲያን ተፈጢሩ ዘሎ ሽግር ወይ ከዓ ኣብ መንጎ እቲ ቤተ ክርስቲያን ተፈጢሩ ዘሎ ምፍልላይ ወይ ከዓ ዲቪዥን፣ ንዕኡ ንምስትኽኻል ኢሉ ሓንቲ ምዕዶ ትመስል ነገር ኣብዚ ደብዳቤ እዚ ክኣቱ ወይ ከዓ ሓዊሱ ክዛረብ ከሎ ንርኢ ጳውሎስ። መጀመርታ ግን እታ ኣብ ቆሮንጦስ ዝነበረት ማሕበር እንታይ ትመስል? እታ ቆሮንጦስ ተመስሪታትሉ ዘላ ከተማኸ፣ እቲ ዝነበረቶ ከተማ እንታይ ይመስል ዝብል ድሕረ ባይታ ክንሪኦ እንተ ደኣ ኮይንና፣ እዛ ከተማ እዚኣ ብዙሕ ዝዓይነቱ ህዝቢ፣ ብዙሕ ዝዓይነቱ ባህሊ፣ ብዙሕ ዝዓይነቱ ምርዳእ፣ ብዙሕ ዝዓይነቱ ፍልስፍና ዘለዋ ከተማ እያ። እታ ከተማ ብዓባያ ማለት እዩ። እዛ ከተማ እዚኣ ምናልባት ኣብቲ ከተማ እቲ በዓል ኣሪስቶትል፣ ፕላቶ፣ ካልኦት ካልኦት ፍላስፋታት ቅድሚ በዓል ጳውሎስ ኣንቢሮሞ ዝሓለፉ ፍልስፍናታት ተቐሚጥዎ ዘሎ ከተማ እዩ። ካብቲ ፍልስፍናታት ሓደ ድማ እንታይ እዩ ዝብል? ምናልባት ብዛዕባ ትንሳኤ ብዝምልከት ክኸውን ይኽእል እዩ። ትንሳኤ የለን ዝብሉ ኣለዉ። ኣብዚ እውን ኣብ ባዕሉ እቲ ምፍልላይ ካብ ዘምፀሉ ሓደ ምኽንያት እንታይ? ኣብቲ ከተማ ዝነበሩ ፍላስፋታት ናቶም ቡድን ወይ ከዓ ናቶም ስኩል፣ ናቶም ቤት ትምህርቲ ዘለዎም ኮይኖም፣ እዚኣቶም ከዓኒ ጉጅለ ጉጅለ ኮይኖም ዝኸዱ፣ ሓደ ንፕላቶ ከድንቕ ከሎ፣ እቲ ሓደ ንኣሪስቶትል የድንቕ፣ እቲ ሓደ ንኻልእ ዓይነት ፍላስፋ ዘድንቐሉ ዝነበረ ቦታን ከተማን እዩ ነይሩ ማለት እዩ። ስለዚ ኣብዛ ከተማ እዚኣ ዝነብሩ ዝነበሩ ማሕበረሰብ ብምክኣልን ብምጽዋርን ኣዝዮም ዝፍለጡ ክንሶም ብምፍልላይ ከዓ መሊሶም ዝፍለጡ እዮም ማለት እዩ። ምናልባት ኣብቲ ከተማ ሓድሽ ነገር ክትገብር ከለኻ ምናልባት እዚ ፍልስፍና እዚ እንታይ ይመስል ኢሎም መጺኦም ቀሪቦም ክርድኡኻ ክእሉ እዮም። ግናኸ ብኡ መንገዲ ድማ ናቶም ጎኒ ሒዞም ከዓ ንዓኻ፣ እዚ ነገር እዚ ትኽክል ኣይኮነን ኢሎም እውን ካልእ ሰፈር ድሕዝሉ ዓይነት ከተማ እዩ ማለት እዩ። ስለዚ እዛ ከተማ እዚኣ ኮስሞፖሊታን ዝኾነት ከተማ እያ። ብባህሊ ዝተፈላለየ ዓይነት እዩ፣ ብፖለቲክስ ዝተፈላለየ ዓይነት እዩ። ኣብዛ ከተማ እዚኣ እምበኣር ጳውሎስ ነዛ ቤተ ክርስቲያን እዚኣ መስሪትዋ። ኣብኡ ድማ ሓደ ዓመት ክሳብ 8 ወርሒ ወይ ከዓ 18 ኣዋርሒ ዝኣክል ተቐሚጡ እዩ ነዛ ቤተ ክርስቲያን እዚኣ ዝምስርታ ዘሎ። ስለዚ እምበኣር ንሱ ምስ ከደ ግን ኣብቲ ቤተ ክርስቲያን ዝኣተዉ ብዙሓት፣ ድኸፋፍሉ፣ ብዙሓት ጉጅለ ዝገብሩ፣ ብዙሓት ናይ ሓሶት መምሃራን፣ ብዙሕ ነገር ኣብቲ ቤተ ክርስቲያን እቲ ክፍጠር ከሎ ንርኢ ማለት እዩ። እዞም ቤተ ክርስቲያን እዚኣቶም ገለ ካብቲ ንሳቶም ዝገብርዎ ነገራት እንተ ደኣ ኣሎ ኮይኑ ምናልባት ምስ ሓዳር ዝምልከት ክኸውን ይኽእል እዩ። ምናልባት ምስ ጣዖታት ምምላኽ ክኸውን ይኽእል እዩ። ምናልባት እውን ካልእ ካልእ ዓይነት ነገራት ኣብቲ ቤተ ክርስቲያን ኣትዩ ነዞም ሕብረተሰብ ወይ ከዓ ነዛ ማሕበር እዚኣ ክርብሻ ከሎ ንርኢ ማለት እዩ። እቲ ዝዓበየ ግን ምክፍፋል ኣብታ ቤተ ክርስቲያን ኣትዩ፣ እቲ ሓደ ናይ ጳውሎስ ይብል፣ እቲ ሓደ ናይ ኣጵሎስ ይብል፣ እቲ ሓደ ናይ ሃዋርያ ጴጥሮስ ይብል፣ እቲ ሓደ ድማ ኣነስ እባ ናይ ኢየሱስ እየ ይብል ማለት እዩ። ሕሰቦ፣ እዞም ሃዋርያት እዚኣቶም ዝጸሓፍዎ መልእኽቲ ተተንብብዎ ኸ? ምናልባት ድሓር ክንሪኦ ኢና። ጴጥሮስ ዝጸሓፎ መልእኽቲ ተዳ ትሪኢኹምዎ ኮይንኩም ብዛዕባ ምክፍፋል ኣይምህርን እዩ። ጳውሎስ ዝጸሓፎ መልእኽቲ ተዳ ሪኢኹምዎ ኮይንኩም ብዛዕባ ምክፍፋል ኣይጽሕፍን እዩ። ጴጥሮስ ኢየሱስ ክርስቶስ እሞ ድገደደ ብዛዕባ ሓድነት እዩ ዝሰብከካ፣ ብዛዕባ ሓደ ምዃን፣ ብዛዕባ ሓደ ኾንካ ንእግዚኣብሔር ኣምላኽ ምምላኽ ብዝብል መንገዲ እዩ ዝሰብከካ ክርስቶስ ማለት እዩ። ስለዚ ነቶም ኣነ ዝገርመኒ ጳውሎስ ንምንታይ ኢኹም ኣነ ባዕለይ ኣቦኹም ክንሰይ፣ ኣነ ባዕለይ መስሪተ ክንሰይ፣ ኣነ ባዕለይ ከምዚ ኮይነ ክንሰይ፣ ንምንታይ ኢኹም ናይ ኣጵሎስ ትብሉ? ንምንታይ ኢኹም ናይ ኢየሱስ ትብሉ? ንምንታይ ኢኹም ኢሉ ኸብቅዕ፣ ንምንታይ ኢኹም ናይ ጳውሎስ ትብሉ ኢሉ ኸ ነቶም ናቱ፣ ነቶም ንዕኡ ዝድግፉ ንባዕሉ ክግስጾም ከሎ ንርኢ ማለት እዩ። ስለዚ ኣነ ዝገርመኒ ነገር ነቶም ናቱ ዝኾኑ ንባዕሉ ኖ ኸመይ ትገበሩ፣ ኣብ ማሕበር ኣምላኽ ከምዝን ከምዝን ዝበሃል ነገር የለን። ኣብ ማሕበር ኣምላኽ ኣነ ናይ ኣጵሎስ እየ፣ ኣነ ናይ ጳውሎስ እየ፣ ኣነ ናይ ኢየሱስ እየ ዝበሃል ነገር የለን ኢሉ ክምዕዶም ከሎ ክግስጾም ከሎ ንርኢ። ካብቲ ዝገርመኩም እዚ ከምዚ ዓይነት ግሳጸ ክሕልፍ ከሎ፣ እዚ ከምዚ ዓይነት ምኽሪ ክሕልፍ ከሎ ግን ፓራከሊዮ ትብል ሓንቲ ቃል ዝጥቀማ ናይ ግሪክ ቃል ኣላ። እዛ ቃል እዚኣ ሃብታም ቃል እያ። ኣብቲ ውሽጢ እቲ ቃል እትዛረቦ ቃል ተሊኻ እንታይ እዩ ዝብል? ምኽሪ ወይ ከዓ ንዑ ወይ ከዓ ደጸናናዕ ዓይነት ቃል ዝተሓወሶ ምኽሪ ማዕዳ እዩ ድጽውዕ ማለት እዩ። ንዑ ምሳይ ብምጽንናዕ ማለት እታ ቃል ሃብታም ቃል ስለ ዝኾነት ኣብ ውሽጢ እቲ ፓራከሊዮ ዝብል ሲ ንመንፈስ ቅዱስ ንምጽንናዕ ዝተጠቐመሉ ቃል እዩ ኣብዛ ቃል እዚኣ ዝጥቀም ማለት እዩ። ካብቲ ዝገርመኩም ከኒ ኣሕዋተይ ኢሉ ዝጽውዖም ዘሎ ንመን? ነቶም ፈተውቲ፣ ነቶም ኣጆኻ ጳውሎስ ናትካ ኢና ዝብሉ ጥራይ ደይኮኑ፣ ነቶም ናይ ኣጵሎስ፣ ነቶም ንሕና ናይ መሽሙ ኢና ዝብሉ፣ ናይ ካሊእ ኢና ዝብሉ ንባዕሎም ንዓኣቶም ኣሕዋተይ ኢሉ ጽውዖም። ነቶም ተቃወምቱ፣ ነቶም ተጻረርቱ፣ ነቶም ድጻረፍዎ፣ ነቶም ዝወዕዎ ክኸውን ይኽእል እዩ። ኢየሱስ ክርስቶስ ጎይታይ ኣሕዋተይ እንዳበለ ዝጽውዖ ዘሎ ንኹላቶም ኢንክሉድድ ገይሩ እዩ፣ ንኹላቶም ኣማሕቂፉ እዩ፣ ንኹላቶም ማእኸል ብዝገብር መንገዲ እዩ ንኹላቶም ዝጽውዖም ዘሎ ማለት እዩ። ኢየሱስ ክርስቶስ ጎይታ እዩ። ኣነ ዝገርመኒ እቶም ናይ ኣጵሎስ ድብሉ ኣለዉ፣ ናይ ጳውሎስ ዝብሉ ኣለዉ፣ ንዓኣቶም እውን ኣየናሕስየሎም ኢለኩም ኣለኹ። እቶም ናይ ኢየሱስ ድብሉ ደኣ እሞ ጳውሎስ ንምንታይ ኣብዚኦም ኢንክሉድድ ገይርዎም? ጽቡቕ እንድዮም ዘለዉ ትብሉ ትኾኑ። ብቕንዕና ኣይኮነን፣ ትኽክለኛ ሞቲቭ ኣይኮነን። ንሕና ናይ ኢየሱስ ኢና ኢሎም ይጉጀሉ። ኢየሱስ ኣይጎጃጅልን እዩ። ኢየሱስ ጉጅለ ኣይፈጥርን እዩ። ናይ ኢየሱስ መንፈስ፣ ናይ ኢየሱስ ሓሳብ፣ ናይ ኢየሱስ ልቢ እንተ ደኣ ተረዲእኹሞ ኮይንኩም ሲ ናይ ኢየሱስ ኢና ኢልኩም ኣይምተፈለኹምን። ናይ ኢየሱስ ኢና ኩላትኩም ኢልኩም ሲ ንኹሉ ሰብ ማእኻኸብኩሞ እምበር። ኢየሱስ ክርስቶስ ጎይታ እዩ። ሓደ ሓደ ግዜ ገለ ገለ ሰብ ምጽጽ ዝበለ ነገር ወይ ከዓ መጀመርታ ክኸውን ይኽእል፣ ደይ ምዕባይ ክኸውን ይኽእል። መን እዩ ምሂርካ ወደ መዝሙር ወይ ከዓ መን እዩ ምሂርካ ኣገልግሎት ትብሎ እሞ ንዓይ መንፈስ ቅዱስ እዩ መምህረይ ከም ምባል ማለት እዩ። የስ፣ ንኹላትና መንፈስ ቅዱስ ይምህርና፣ ግን ኣብ ትሕቲ እግሪ መን ኢኻ ተማሂርካ ወይ ከዓ ኣበየናይ ማሕበር ኢኻ ተማሂርካ ወይ ኣይኖት ኣቦታት እዮም ምሂሩኻ ንዝብል ሕቶ ብኸምኡ ዓይነት መንገዲ ክምልሶ ከሎ ትኽክል ኣይኮነን መልሱ ማለት እዩ። ስለዚ እምበኣር ጳውሎስ ዝጽውዖም ዘሎ፣ ንዕመ ብሓባር ንኹን፣ ንዕመ ሓድነት ንፍጠር፣ ንዕመ ብሓደ ንኹን እሞ ብሓደ ልቢ ኮይና፣ ብሓደ ዘረባ ኮይና ነዛ ማሕበር እዚኣ ነገልግላ ኢሉ ክጽውዖም ከሎ ከም ዝብለኩም ዘለኹ ልዙብ ብዝኾነ ቃል እዩ። ቀዳማይ ክጽውዖም ከሎ ብስልጣን የሱስ ክርስቶስ እዩ ዝጽውዖም። ኣብቲ እንግሊሽ "In the name of the Lord Jesus" ኢሉ ይጽውዖም። ማለት ሲ ነቲ ዕድመ ከቕርቦ ከሎስ "In the name of the Lord Jesus"፣ ንዑመ ብስም የሱስ ክርስቶስ፣ ብስም ጎይታና የሱስ ክርስቶስ ንዑመ እዩ ድብሎም። እዚ እንታይ ማለት ይመስለኩም? ስልጣን ኣለዎ። ናይታ ማሕበር መስራቲ እዩ። ኣቦ እዩ። ኣብኡ ተዛሪብዎ ኣሎ። ኣጵሎስ ኣስቴ ኣነ ተኸልኩ ኢልዎ ኣሎ። ስለዚ ዝተኸለ እዩ ማለት እዩ። ቤተ ክርስቲያን ዝተኸለ እዩ። ንዑ ብሓደ ኩኑ፣ ንዑ ብሓባር ንኹን ክብሎም ከሎ፣ ክጽውዖም ከሎ ሲ ስልጣን ዘለዎ ሰብ እዩ። ግን በቲ ናይ ሃዋርያ ስልጣኑ፣ ብናይ ቤተ ክርስቲያን ናይ ምምስራት ስልጣኑ ይኮነን ኣብዚ ዝጥቀም ዘሎ። ኣሕዋቴ ትሕት ኢሉ፣ ኣሕዋቴ ንዑ እንዳለመኖም ማለት እዩ። ብልመና ዘቕርቦ ዘሎ ሲ ብጎይታና ብየሱስ ክርስቶስ ስም ንዑ። በዚ ከምዚ ዓይነት ስም ተጸዊዕኻ ዝኣቢ ዘበለ እዚ ሽግር ኣሎ ማለት እዩ። የሱስ ክርስቶስ ጎይታ እዩ። ስለዚ ልዝብ ብዝኾነ ትሕትና ብዘለዎ መንገዲ ንዑመ እንዳበለ እዩ ዝጽውዖም ዘሎ። የሱስ ክርስቶስ ጎይታ እዩ። ክብሪ ንእግዚኣብሔር ኣምላኽና ይኹን። ስለዚ ጳውሎስ ኣብዛ ማሕበር እዚኣ ከምዚ ዓይነት ዝኣክል ጻውዒት ክገብር ከሎ ብምዕሩይ ኣገባብ ኣለማምና ገይሩ ምሕጽንትኡ ከቕርብ ከሎ ንርኢ። እቲ ካልኣይ ድማ ስብእና ናይ የሱስ ክርስቶስ ክጥቀም ከሎ ንርኢ። ኣብዚ ስምዑ እሞ የሱስ ክርስቶስ ዶ ተመቒሉ እዩ ይብሎም። ብስም መን ኢኹም ከ ዝተጠመቕኩም? ብስም ክርስቶስ ዲኹም ወይስ ብስም ኣጵሎስ ዲኹም ተጠሚቕኩም? ወይስ ብስም ሃዋርያ ጳውሎስ ወይ ብስም ሃዋርያ ጴጥሮስ ወይስ ብኣጵሎስ ዶ ተጠሚቕኩም ኢኹም? ማለት እንታይ እዩ ዝብሎም ዘሎ? ብኻልእ ኣዘራርባ ኣነ ንባዕለይሲ ኣይተሰቐልኩልኩምን፣ ብኣይ መከራ ኣይትጽገቡ እዩ ዝብሎም ዘሎ። ኣነ ባዕለይሲ ንጥምቀትኩም ንኽትጥመቑለይ ወይ ከዓ ብስመይ ኣይተጠመቕኩምን እሞ ኣብ ክንዳይ ኮይንኩም መከራ ኣይትጽገቡለይ እዩ ዝብሎም ዘሎ። ብስመይ ዶ ተጠሚቕኩም ኢኹም ወይ ከዓ ኣነ ዶ ተሰቒለልኩም እየ እንዳበለ ናብቲ ቀንዲ ሕመረት ናይ ወንጌል ዝኾነ መስቀል ናብኡ ንኽጥምቱ ይገብሮም ኣሎ። ክርስቶስ ተመቒሉ እዩ። ክርስቶስ ተሰቒሉ እዩ እምበር ኣይተመቐለን። ስለዚ ንክርስቶስ መቓቒልካ ሒዝካዮ ክትከይድ ኣይትኽእልን ኢኻ ናብ ዝብል ሓሳብ እዩ ዝወስዶም ዘሎ። ሕራይ ኣብዚ ካብ ዝገርመኩም ጳውሎስ ንክርስቶስ ከመይ ገይሩ እዩ ዘቐምጦ ዘሎ እንተ ደኣ ኢልና፣ ክርስቶስ ልክዕ ከምዚ ሊበሎ ምሻሎ ምድሪ ክግበር ከሎ ወይ ከዓ እዚ ማቶኔላ ክንጸፍ ከሎ እንታይ እዩ ዝገብሮ? ብሊቤሎ ገይሮም እዮም ዝዕቅንዎ። ሊቤሎ ማለት ንሓደ ህንፃ ሰራሒ ሊቤሎ ኣዝዩ ኣገዳሲ ዝኾነ መሳርሒ እዩ። ነቲ ሊቤሎ ገይሩ ይዕቅኑ። ኣይ ቲንክ ንመንደቕ እውን ይጥቀሙሉ እዮም። እሱ እንታይ እዩ ዝገብሮ መስለኩም? ትኽክል ድዩ ደሎ ትኽክል ኣይኮነን፣ እታ መሳርያ ባዕላ እያ ትነግሮ። ጽቡቕ ገይሩ እዩ ዝርዳእ ነታ መሳርያ። ክርስቶስ እዩ ንዓኣቶም ዘቐምጠሎም ዘሎ። ንቑመት ድዮም ክዓብዩ፣ ንጎኒ፣ ንሱር ድዮም ክሰዱ፣ እቲ ሊበሎሲ ክርስቶስ ኢሉ እዩ ዘቐምጠሎም ዘሎ። እቲ ካልኣይ ከኒ እምኒ መኣዝን ዝበሃል ክርስቶስ ምዃኑ እዩ። ማለት ምዕባይካ ኩሉ ናብ ክርስቶስ ክትዓቢ ክትክእል ኣለካ እዩ። መሰረትካ ኩሉ ክርስቶስ ክኸውን ኣለዎ እዩ። ኣብ ናይ ሰባት ዝኾነ ዓይነት፣ ሕጂ ንኣብነት እኮ ክገርመኩም፣ ጳውሎስ እኮ ኣብ ርእሱ እኮ ሙሉእ ዝኾነ ምትእምማን እኮ ኣለዎ። ምናልባት ኣብኡ ተሰሪቶም፣ ኣብኡ ኣብ ናቱ ቃል ተሰሪቶም ክዓብዩ ከለዉ እኮ ብራዎታት፣ ኣጆኹም፣ ጽቡቕ ኣለኹም እኮ ክብሎም ዝኽእል ማንነት እኮ ኣለዎ። ናይ ክርስትና ማንነትን እምነትን መሰረትን ዘለዎ ሃዋርያ እኳ እዩ። ሙሉእ ዝኾነ ምርዳእ ዘለዎ፣ ሙሉእ ዝኾነ ፍልጠት ዘለዎ። ኣብ ግብረ ሃዋርያት ክዛረብ ከሎ ነቶም ኩላቶም ኣብኡ ዝነበሩ መራሕቲ ኣኪበስ ኢሉ፣ "ምሉእ ምኽሪ ኣምላኽሲ ነገርኩኹም" ኢሉ። ሙሉእ፣ the whole package ዝኾነ ምኽሪ ኣምላኽሲ ነገርኩኹም። ሕጂ እንታይ እዩ ዝብል ዘሎ ተልኩምኒ? ሙሉእ ዝኾነ ምኽሪ ኣምላኽ ዘለዎ ሰብ ክንሱ ኣብኡ ተሰሪቶም፣ ኣብኡ ኣቢሎም፣ "ናትካ ኢና" ክብሉ ከለዉ፣ "ኖ፣ ከምኡ ዝበሃል ነገር የለን፣ ኣነ ኣይተሰቐልኩልኩምን። ጭራሽ ብስመይ ከምኡ ዓይነት መከራ ኣይትዝገቡ። ብስመይ ጌርኩም እንታይ ኣይትግበሩ፣ ኣይትጎጃጀሉ። ብስመይሲ ኣነ ናትካ ኢልኩም ንኻልኦት ኣይተግልልዎም። እቲ ናተይ ሓገዝ፣ እቲ ናተይ ድሌት፣ እቲ ናተይ ናይ ሃዋርያነት ኣገልግሎተይ እንታይ እዩ? ንሕብረት እዩ፣ ንማሕበር ኣምላኽ እዩ። ኢየሱስ ክርስቶስ ጎይታ እዩ። ክብሪ ንእግዚኣብሔር ኣምላኽ ይኹን። ስለዚ ከምዚ ዓይነት ምሕጽንታ ገይሩ እዩ ዘቕርበሎም። ኣነ ሓደ ነገር ክሓተኩም፣ ነፍሲ ወከፍና ክንጠማመት ከለናሲ ሓውኹም ዘወር ኢልኩም ክትርእይዎ ከለኹም፣ ኣብ መንገዲ ድዩ፣ ኣብ ማሕበር ኣምላኽ ድዩ፣ ኣብ ዘረባ ድዩ፣ ኣብ ካፌ ድዩ፣ ሓውኹም ክመጽእ ከሎ ዘወር ኢልኩም ክትርእይዎ ከለኹም፣ ኣብ ጥቓኹም ክመጽእ ከሎ ዝረኣየኩም ነገርሲ እንታይ እዩ? ፖለቲካዊ ርእይቶኡ? ፍልይ ዝበለ ኣካይዱ? ንሓውኻ እኮ ወይ ንሓፍትኻ ክትሪኣ ከለኻ መጀመርታ ክመጸልካ ዘለዎ እኮ የሱስ ክርስቶስ ዝተሰቐለሉ፣ ዝሞተሉ፣ ደሙ ዘፍሰሰሉ ሓውኻ ምዃኑ እኳ እዩ። ውይ ሓወይ፣ ውይ ብርኽቲ ማለት ነዛ ሰብ እዚኣ ዝተኸፍለላ ዋጋ እንተፈሊጥካዮ ከተግልላ ኣይትኽእልን ኢኻ፣ ከተግልሎ ኣይትኽእልን ኢኻ። ናትካ ክትገብሮ ኢኻ ትደሊ ብዝኾነ ይኹን ኣጋጣሚ። እዞም ሰባት እዚኣቶም ከምቲ ዝበልኩኹም ኣብ ሓንቲ ኮስሞፖሊታን ወይ ከዓ ዝተፈላለየ ዓይነት ናይ ሃይማኖትን ናይ ፖለቲካ ርእይቶ ዝነበሮም ከተማ ዝተመስረተ ስለ ዝኾነት፣ ዝተፈላለየ ዓይነት ፍልስፍና፣ ኣተሓሳስባ፣ ናይ ፖለቲካ ርእይቶ ዘለዎም ሰባት እዮም ኣብቲ ማሕበር ክህልዉ ዝኽእሉ። ድላዩ ይኹን ንጳውሎስ ጉዳዩ ኣይኮነን። ድላዩ ዓይነት ርእይቶ ሃልዎ ጉዳዩ ኣይኮነን። ሓንትስ ኣብ ማሕበር ኣምላኽ እንታይ ኢኻ ትገብር ዘለኻ? ጸሎት ቅዱሳን መታን ከዕርጉሉ ዲኻ ነቲ ማሕበር ኣምላኽ ተመዓራርዮ ዘለኻ? ንብዓት ቅዱሳን ዲኻ ትደርዘሉ ዘለኻ? ኣገልግሎትካ፣ ጸጋኻሲ ንሓንቲ ሓፍቲ ካብቲ ዘላቶ ወዲቓቶ ዘላ፣ ካብ ደኺማቶ ዘላ ተልዕለሉ ዲኻ ዘለኻ እዩ ኣገዳሲ ንጳውሎስ ማለት እዩ። ንጳውሎስ ካብቶም ኣጆኻ ምሳኻ ኣለና ዝብልዎ ንላዕሊ፣ ኖ፣ እንታይ ትጥቀመሉ ኣለኻ ጸጋኻ? እንታይ ትጥቀመሉ ኣለኻ ትምህርትኻ? እንታይ ትጥቀመሉ ኣለኻ ምርዳእኻ? ንሓውኻስ ኣጆኻ ዶ ትብሎ ኣለኻ? ኣብ ዝኾነ ማሕበር ወይ ከዓ ኣብ ዝኾነ ጉጅለ፣ ኣብ ዝኾነ ቡድን ወይ ከዓ ኣብ ዝኾነ ጋንታ ዝኾነ ተረኺብካሲ ኣጆኹም ኣሕዋተይ ክርስቶስ ክረዳኩም ዶ ትብሎም ኣለኻ? ንሓድነት ዶ ትጽውዖም ኣለኻ? ንሓባር ንሕብረት ዶ ትጽውዖም ኣለኻ? ንማሕበር ኣምላኽ ንምንቅስቓስ ዶ ትጽውዖም ኣለኻ? ንቕድሚት ክትግስግስ እዛ ማሕበር ዶ ትጽውዖም ኣለኻ? እቲ ጉዳይ ንጳውሎስ እምበር ኣጆኻ ድብልዎ፣ ኖ፣ ኖ፣ ኖ። ካብቲ ኣጆኻ ትብሉኒ ንላዕሊ እሱ ንዓይ ካብኡ ንላዕሊ ማሕበር ኣምላኽ እዩ ዘገድሰኒ እዩ። የሱስ ክርስቶስ ጎይታ እዩ። ስለዚ ትእዛዝ ጳውሎስ እንታይ እዩ? ምፍልላይ ከይህልወኩም እዩ። ከምኡ እዩ ዝብሎም፣ ምፍልላይ ከይህልወኩም። ሰብ ቆሎኤ ዝበሃሉ ቤተሰብ እዮም። ሰብ ቆሎኤ ዝበሃሉ ደቂ ሓንቲ ቤተሰብ እዮም። እዞም ሰባት እዚኣቶም ናብ ኤፌሶን ምስ ከዱ ንጳውሎስ ረኺቦሞ፣ ኣብታ ቤት እቲኣሲ ከምዝን ከምዝን ዓይነት ምጉጅጃል ኣሎ ኢሎሞ። ዋ፣ እንታይ ኢኹም ትብሉ ዘለኹም? ብስመይሲ መከራ እንዳጸገቡስ ይፍለዩ ኣለዉ። ብስመይሲ ናይ ጳውሎስ ኢና እንዳበሉስ ነቶም ናይ ጴጥሮስ ዝኾኑ ጉጅለ ፈልይዎም ኣለዉ። ደይኮነ? ጴጥሮስ ንመን እዩ ዘገልግል? ጳውሎስ ንመን እዩ ዘገልግል? ባይ ዘ ወይ፣ ጴጥሮስ ከድኩም ኣብ ደብዳቤታቱ ተፈትሽኩሞ፣ ብዛዕባ ናቱ ጉጅለ ጥራይ ኣይኮነን መልእኽቲ ዝሰደሎም ወይ ከዓ ንሓድነት ዝጽውዖም። እንታይ ደኣ? ሓሳብ ክርስቶስ ይሃልኹም። ናይ ክርስቶስ ሓሳብ ከ እንታይ ነይሩ? ማዕረ ኣምላኽ ክንሱ፣ ዋው! ማዕረ ኣምላኽ ክንሱ፣ ርእሱ ከም ባርያ ኣትሒቱ። ኣሕዋተይ፣ ሓሳብ ክርስቶስ ዶ ትገብሩ ኣለኹም? ሓሳብ ክርስቶስ ዶ ሒዝኩም ትንቀሳቐሱ ተገልግሉ ኣለኹም? ባይ ዘ ወይ፣ እዛ ማሕበር እዚኣ ካብቲ ዝገርመኒ ብናይ መንፈስ ቅዱስ ውህበት ዝተቐጻጸለት እያ። ትንቢት እንታይ እሞ ክትብለኩም እዩ? ትንቢት ትንቢታት እምበር፣ ምግላጽ ምግላጻት እምበር፣ ድደለኹሞ ዓይነት ጸጋ ኣብ ማሕበር ቆሮንቶስ ትረኽብዎ። እዚ እንታይ ዘረድአኩም እንተኢልኩምኒ፣ ጳውሎስ ይኹን ኣጵሎስ፣ ጴጥሮስ ይኹን ካልኦት ኣብዛ ማሕበር እዚኣ እጃሞም ጽቡቕ ገይሮም ዘበርከቱ እዮም። ስለዚ ኣብዛ ማሕበር እዚኣ ዝደለኹሞ ናይ ጸጋ ውህበታት ትረኽብሉ ማሕበር እያ እኮ። ሃብታም እያ እኮ። ትገርም ማሕበር እያ እኮ። ከምዛ ዓይነት ማሕበር ክንሳ ግን ኣብኣቶም ብዙሕ ዓይነት ኣግባባትን ብዙሕ ዓይነት ምፍልላያትን ዝረኣያ ዝነበረት ማሕበር እያ። የሱስ ክርስቶስ ግን ከምኡ ኣይኮነን ተሰቒሉ። ንዑ ኣይኮነን የሱስ ክርስቶስ መጺኡ። ጳውሎስ ዘገልግሎ ዘሎ ኣገልግሎትን ከምኡ ኣይኮነን። ናቱ ጉጅለ ክገብር ኢሉ ኣይኮነን ኣብታ ማሕበር ዘሎ። የሱስ ክርስቶስ ጎይታ እዩ። ስለዚ ምፍልላይ ከይህልወኩም ኢሉ ዝዛረቦም ዘሎ ኣብዚ ስኪስማታ ትብል ናይ ግሪክ ቃል፣ ሎማዓንቲ ክልተ ሰለስተ ግሪክ ቃል ክጥቀም ይቕሬታ። ስኪስማታ ትብል ቃልሲ ኣብ ሓደ ክዳን ከም ምቕዳድ እዩ። እታ ምፍልላይ ከይህልወኩም ኣብ መንጎኹም ትብልሲ ክዳን ምሽ ኣሎ፣ ሙሉእ ክዳን፣ ካብኡሲ ቦጨቕካ ምውፃእ ማለት እዩ። ክዳን ምቕዳድ ማለት እዩ። ሕጂ ኣስተብህሉሉ እሞ፣ ኣነ ሙሉእ ክዳን ቀዲደ ኣለኹ፣ ኣብዚኣ ዝተቦጨቐት ክዳን ወይ ሓደ ሰብ ተዝብቁጭቓሲ ወይ ከምዚ ተዝቐዳሲ ኩላትኩም ምረኣኹማ እሞ፣ እዮባ እዚኣስ መጺኹም ወይ ገለ ምገበርኩምለይ፣ ገለ ሓቀይ ዶ? ዝኽፊ ማለት እዩ። ኣብ ኣካል ልክዕ ከምኡ ዓይነት ምፍልላይ ዘእቱ ሰብ ልክዕ ከማይ ዝገብር ዘሎ፣ ካብታ ኣካልሲ፣ ካብታ ምልክቲ ዝኾነ ናይ ኣካል ክርስቶስ ቦጭቑ እዩ ዘውፅእ ዘሎ፣ ወይ ከዓ ቀዲዱ እዩ ዘውፅእ ዘሎ። ነታ ኣካል ክርስቶስ ኣይትቕደድዋ እዩ ዝብል ዘሎ። ሓደ ግዜ ሓንቲ ኣደ እንታይ ጌራ? ብዙሓት ውሉድ እያ ወሊዳ፣ ኣወዳት ኣዋልድ ኣለዋ። እቶም ቤተሰብ ብምልኦም ግን ኣይፋተውን እዮም። ነንሕድሕዶም እቲ ሓደ ነቲ ሓደ ይፈትዎን እዩ፣ እቲ ሓንቲ ነቲ ሓንቲ ትጸልኣ። ክራኸቡ ከለዉ በቃ ጽልኢ እዩ። ክራኸቡ ከለዉ ምናልባት ኣብ ኣውደ ዓመት ጥራይ ክኸውን ይኽእል እዩ፣ ነዲኦም ክበጽሑ ኢሎም ክመጹ ከለዉ። ስለዚ ነዚኣ እኳ ነንሕድሕዶም ንኸይረኣዩ ክብሉ ሲ እንታይ ክገብሩ ጀሚሮም? እቲ ሓደ እንድሕር ሰዓት 1 ዝመጽእ ኮይኑ፣ እቲ ሓደ ሰዓት 4 ይመጽእ። እቲ ሓደ ናይ ንግሆ እንድሕር መጽእ ኮይኑ፣ እቲ ሓደ ናይ ምሸት ይመጽእ። እቲ ሓደ ተዳ ገለ ኮይኑ ኸዓ፣ እቲ ሓደ ምሕዳሩ ይመጽእ። ከምዚ እንዳገበሩ ነታ ኣደ ኣጸሊሎማ። እታ ኣደ ኸዓኒ ብጣዕሚ ደኺማ፣ "በጃኹም ተፋቐሩ፣ በጃኹም ተፋቐሩ፣ በጃኹም ተፋቐሩ።" ብጣዕሚ በቃ ኣድኪኾማ። ድሕሪ ክንደይ ዓመት ሓደ ነገር ኢላ፣ "በቃ ደኺምኒ እዩ፣ እዞም ደቀይ ከ ኣይሰምዑንን እዮም፣ እቲ ናተይ ድሌት፣ እቲ ናተይ ሓደራ ገና ከይሞትኩ ከለዉ ተዘይተረዲእዎም ምስ ሞትኩ ክበታተኑ እዮም" ኢላ ስለ ዝሰገአት፣ ንኹላቶም ኣብቲ ናተይ በርዝደይ፣ ኣብቲ ናተይ ልደት እንታይ ከነምጸልክ ንደሊ ኢሎም ምስ ሓተትዋ፣ "ኣብቲ ናተይ ልደት ዶ? ኣብቲ ናተይ ኣነ ዝተወለድኩሉ ዶ?" በሉ፣ ነፍሲ ወከፎም እዮም ዝሓትዋ። በብዝመጾት ሓደ ክሓታ ከሎ፣ "ኣብ ልደተይ እስኻ ሽምካ ዝተጻሕፎ ኣርባዕተ ኣንጎሎ ጨርቂ ምጸለይ" ትብሎ። "ኣርባዕተ ኣንጎሎ ጨርቂ ሽምካ ዝተጻሕፎ ምጸለይ" ትብሎ። ነቲ ሓደ ኸምኡ፣ ነቲ ሓንቲ ኸምኡ፣ ነቲ ሓደ ኸምኡ፣ ነቲ ሓደ ሸሽሞም ከም ዝጽሕፉ ገይሮም። ኩሎም ከኣ ኣሳይመንቶም ንዕኦም ጥራይ ዝበለቶም እምበር ንኹላቶም ከም ዝበለቶም ኣይፈልጡን እዮም። እዞም ኩላቶም ከይዶም እንታይ እዮም ዝሓስቡ ዘለዉ? ኣነ ኣደይ ትፈትወኒ ማለት እዩ። ኣነ ፌቨሬት። በቃ ጨርቂ ናተይሲ ኣብ መንደቕ ክልጡፍ እያ ኢሎም እዮም ሓሲቦም ማለት እዩ። ስለዚ ቅድሚ እቲ ልደት እዩ ክበጽሕ ዘለዎ እቲ ጨርቅቲ፣ ብምልኦም ከኣኒ ኣምጺኦሞ ናብቲ ገዛ። ሽሞም ዝተጻሕፉ ኣጭርቅቲ ኣርባዕተ ኣንጎሎ ስኩዌር ማለት እዩ። እዛ ሰበይቲ ብጽቡቕ ጥበብ ጌራ ክዳን ሰሪሓቶ፣ ንዓ ዝኸውን ክዳን ሰሪሓቶ። ንዓ ክዳን ሰሪሓ፣ ሽዑ ልክዕ ኣብ ልደታ ከኣኒ፣ እቲ ሓደ ዘይመጸሉ፣ እቲ ሓደ ዘይመጸሉ ሰዓት ደይኮነ፣ እታ ናይ ልደት ትኽበረላ ሰዓት ሓንቲ ሰዓት ጌራታ። ኩላቶም እቶም ኣሕዋት ተኣኪቦም ናብቲ ቤተሰብ መጺኦም፣ ናብ ኣዲኦም ክርእዩ መጺኦም። ብዘይ ኣቦ ደዕበየቶም ኣዲያ፣ ድላያ ክትብሎም ከላ ክሰምዕዋ ዝግብኦም ኣዲያ። እዚኦም ግን ኩሉ ነገር ክንገብረልክ ንደሊ ኢና፣ ምስ መሽሙ ተዓረቕ ግን ኣይትበልኒ። ኩሉ ነገር ክገብረልክ ደልየ፣ ኩሉ ነገር ድበልክኒ ሕተትኒ፣ ድብላዕ ድዩ፣ ድስተ ድዩ፣ ዝልበስ ድዩ፣ ገዛ ድዩ፣ ኩላቶም ሃብታማት እዮም። ግን እዚ ኣይትበልኒ ኢሎም ብትብዒትን ብኩርዓትን ዝዛረብዋ እዮም። ኣደ ታይ ትግበር? ስለዚ እዚ ነገር እዚ ምስ ገበረት ኣብቲ መዓልቲ ልደታ ኩሎም ተኣኪቦም መጺኦም ነዚ ነገር እዚ ምስ ረኣይዎ ሽሞም ኣብቲ ኣካላታ እዩ ዘሎ፣ ክዳን ኮይኑ ተለቢሱ ኣሎ። ናይ ኩላቶም ልብሲ ጌራ ኣላ ማለት እዩ እዛ ሰበይቲ። ካብ ዝገርመኩም ነገር ሪኣቶ ምስ ረኣይዎ ኩሎም ካብ ሕጂ ንድሓር ትዕረቑ ዲኹም ኣይትዕረቑን? ደይትዕረቑ ተኾንኩም ናለኩም ካብዚ ኣሽማትኩም ውሰድዎ ኢላቶ። ቀዲድኩም ኩላትኩም ውሰድዎ ኢላቶ። ሰንቢዶም ምዕራቕ ኣይንዕረቕን ኢና፣ እቲ ክዳውንቲ እውን ኣይንወስዶን ኢና። ምኽንያቱ እንታይ እዩ? ካብዚ ተወሲዶሞ እንታይ እዩ? ክቕደድ እዩ ክዳን ሓቀይ ዶ? ቀዳድ ክረ እዩ ብዚ። ኣይንገብሮን ኢና ምስ በሉ ኣውፅያ ክትቦም ጀሚራ። ካብ ሕጂ ንድሓር ክዳን ኣይክለብስን እንዴ፣ ቁሪ ከኣኒ ኣሳሓይታ ከኣኒ ከም ድላይ ገይሩ ይፃወተለይ ክመውት እየ። ስለዚ ኢላ ኣውፅያ ክትቦም ጀሚራ። ክስንብዱ ጀሚሮም። ድሓር ካብ ሕጂ ንድሓር ክዳን ኣይለብስን እየ ዝብል ንኹላቶም ስለ ዘተሓሳሰቦም በቃ እቲ ዝበልክና ክንገብር ኢና ኢሎም ንኽዕረቑ ወሲኖም ማለት እዩ። ካብ ዝገርመኩም ነገር ነቲ ዝተሰፈየ ኩሉ ባዕልኹም ስፈይዎ ኢላቶ። ብሓባር ኮይኖም ነታ ክዳን ሰፍዮም ኣካል ገይሮም ኣቒሞማ። ኣብ ማሕበር ምፍልላይ ዝገብር፣ ኣብ ማሕበር ዲቪዥን ዝፈጥር ሰብ ንርእሱ ይበል። ኣብ ኣካል ክርስቶስ ከምዚ ዓይነት ምብጭጫቕ፣ ከምዚ ዓይነት ምፍልላይ ዝገብር ሰብ ንርእሱ ይበል። ንማሕበር ኣሳይመንት ድህብ፣ ንማሕበር ኣክንዲ ጸግኡ ገይሩ ኣበርኪቱ፣ ብጸግኡ ዝሃንጽ፣ ንማሕበር ኣሳይመንት ዝህብ ሰብ፣ ቀዳድ ዝፈጥር ሰብ፣ ክፍተት ዝፈጥር ሰብ ንርእሱ ይበል። ንሕና እንታይ ኢና ንብል ዘለና? ክርስቶስ ነዛ ማሕበር እዚኣ ጥራይ ዘይኮነ ንማሕበራት ተሰቒሉ እዩ እሞ ኢየሱስ ክርስቶስ ደሙ ዘፍሰሰሎም ቅዱሳን እንታይ ክገብሩ ክኽእሉ ኣለዎም? ክሓብሩ ክኽእሉ ኣለዎም። ብሓደ ክኾኑ ክኽእሉ ኣለዎም። ሓድነት ክፈጥሩ ክኽእሉ ኣለዎም። ናይ ኢየሱስ ኢና እንዳበሉ ምፍልላይ ክፈጥሩ የብሎምን። ኣብ ኣካል ምቅድዳድ ክፍጠር የብሉን እዩ ዝብል ዘሎ። ኢየሱስ ክርስቶስ ጎይታ እዩ። ድገርመኩም ጳውሎስ ኣብ ካልኣይ ቆሮንቶስ ምዕራፍ 11 እስኪ ከተንብቡለ ኢኹም። ካልኣይ ቆሮንጦስ ምዕራፍ 11። ካብ 24 ዘሎ ፓስተር ካብ 24 ወይ ካብ 22። ካልኣይ ቆሮንጦስ። እወ። 11 ካብ 24 እስኪ። ብሽም የሱስ። ብኣይሁድ ሓሙሽተ ግዜ ን41 ጎደል ተገሪፈ። ሰለስተ ሻዕ ብሽመል ተዘቢጠ። ሓደ ሳዕ ብኣእማን ቀጥቀጡኒ። ሰለስተ ሳዕ እታ ዝነበርኳ መርከብ ተሰብረት። ለይትን መዓልትን ኣብቲ መዓሙቕ ባሕሪ ሓዲረ ወዓልኩ። ብዙሕ ግዜ ኣብ መገሻታት ነይረ። ኣብ ሩባታት ብፍርሃት፣ ካብ ከተርቲ ብፍርሃት፣ ካብ ደቂ ዓደይ ብፍርሃት፣ ካብ ኣህዛብ ብፍርሃት፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣብ ባሕሪ ብፍርሃት፣ ኣብ ማእከል ኣሕዋት ሓሶት ብፍርሃት እየ ዝነበርኩ። ብዕዮን ብጻዕርን ብዙሕ ግዜ ብምንቃሕ ብጥሜትን ብጽምእን ብዙሕ ግዜ ብጾምን ብቁርን ብዕርቃንን ነይረ። ኣብ ልዕሊ እዚ ኩሉ፣ ኣብ ልዕሊ እዚ ኣብ ወጻኢ ዘሎ ኩሉ ነገር እቲ ኣብ ጸጽባሕ ዝጸበኒ ማለት ብዛዕባ እቲ ብኹላተን ማሕበራት ዝሓልዮ ዘለኹ ሓልዮት እዩ። ኣሜን። ኣብ ልዕሊ እዚ ኣብ ወጻኢ ዘሎ ኩሉ ነገር፣ ኣብ ወጻኢ ዘሎ ኩሉ ነገር እንታይ እዩ? ኣነ ናይ ጳውሎስ ዝገርመኒ ነገር፣ ኣብ ወጻኢ ዘሎ ኩሉ ነገር ዝብሎ ዘሎ፣ እቲ ብቁሪ ምኻድ እዩ፣ ብኣስሓይታ ምኻድ እዩ፣ ብጥሜት ምኻድ እዩ፣ ካብ ደቂ ዓደይ ብፍርሃት፣ ካብ ከተርቲ ብፍርሃት፣ ካብ ኣይሁድ ብፍርሃት፣ ካብ ኣህዛብ ብፍርሃት፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣበይ እሞ ኣብ ማሕበር ኣምላኽ ብፍርሃት እዩ ዘገልግል። እንዳፈርሆም ማለት ክጓዓዝ ከሎ ሲ ጽቡቕ ክረኽቦ ኣይኮነን ዝኸይድ፣ ገለ ሓደጋ ከም ዘጋጥሞ ይፈልጥ እዩ። ኣብ ኩሉ ቦታ ብፍርሃት እንዳበለ ሲ፣ ዋ፣ ኣነ እኮ ከምዚ ዓይነት መከራ ገጢምዎ ሲ፣ ሙሉ መዓልትን ለይትን ብጽሑፍን ብገለን ብቲቪን ብገለን እምበር ምተዛረበሉ። ረኣይዎ እንታይ እዩ ዝብል ዘሎ? ንዓይ ግን ይብል ኣሎ፣ ኣብ ልዕሊ እዚ ኣብ ወጻኢ ዘሎ ኩሉ ነገር እዩ ድብሎ። እቲ ኣብ ጸጽባሕ ዝጸበኒ ማለት ብዛዕባ እተ ብኹላተን ማሕበራት ዝሓልዮ ዘለኹ ሓልዮት እዩ። ንዓይ ጎይታ ምሕረት ይግበረለይ። እቲ ኣብ ጸጽባሕ ዝጸበኒ፣ ዋ፣ እቲ ኣብ ጸጽባሕ ክጸቦ ዝግብኦ ብዛዕባ እቲ ማሕበራት ጳውሎስ፣ I don't know እንታይ ዓይነት ጸጋ ኣምላኽ እዩ ኣብ ውሽጡ ነይሩ፣ ወይ ከዓ እግዚኣብሔር ማዕረ ክንደይ እዩ ረዲእዎ፣ ማዕረ ክንደይ እዩ ናይ እግዚኣብሔር ረድኤት በዚሕሉ እየ ዝብል ኣነ። ክሕስበካ፣ ጸጽባሕ ክሕስበካ ዝግብኦ እኮ ኣብ በረኻ ብፍርሃት እዩ። ከተርቲ ኣለዉ፣ ክኸይድ ኣለዎ። ኣብ ማዕበል መርከብ ክትስበር እያ። ብቁሪ፣ ብኣስሓይታ፣ ብጥሜት፣ ብተፈላለየ መንገዲ ኣብ ኩሉ ቦታ ብፍርሃት እንዳነበረ ሲ፣ ዋ፣ ብፍርሃት እንዳነበርካ ደኣ ፍርሃትካ ዶ ተስተኣናግድ ወይስ ብዛዕባ ኸዓ ማሕበራትካ ክትሓስብ? ዝጸበኒ ዝብሎ ዘሎ ሲ፣ ኣጸቢቑ ዝጸበኒ፣ ብውሽጠይ ዝሕዘኒ ጉዳይ፣ ኣእምሮይ፣ ኩሉ ነገረይ ዝቆጻጸሮ ብዛዕባ እተን ማሕበራት እዩ ይብል። ጎይታ ንኹላትና ድዩ ሞይትልና? ገለ ትብል ኢኻ ሓደ ሓደ ግዜ፣ ንኹላትና ዲና መልእኽተኛታት ገይሩ ኣቑሙና ትብል ኢኻ። ስለዚ ኣብ ጸጽባሕ ዝጸበኒ ዘሎ ብዛዕባ እተን ማሕበራት እያ። ኣብ ኤፌሶን ዘላ ማሕበርስ ከመይ ትህሉ? ከመይ ይኾኑ ኣሕዋት? ቅዱሳን ከመይ ይህሉ? እንዳበለ እዩ ዝጸቦ። ኣነ ብዛዕባይ ክዛረብ፣ ንዓይ ኣምላኽ ምሕረት ይግበረለይ። ንኹላትና ኣምላኽ ምሕረት ይግበረልና። ዝጸበና ነገር እንታይ እዩ? ዘሕስበና ዘሎ እንታይ እዩ? ጳውሎስ ዘሕስቦ ዘሎ ሓሳብ፣ ምናልባት ናብ መቄዶንያ ክኸይድ ሲ ገንዘብ ሓጺርን ስራሕ ክቑጸር ኣይኮነን ዝብል ዘሎ። ገለ ገለ ሰብ ዘነድሮ ከምኡ እዩ። ማሕበር ገንዘብ ስለ ዘይሃበቶ ዝንድር ሰብ ኣሎ። ኣብ ገለ ነገር ማሕበር ስለ ዘይሓሰበቶ ዝንድር ኣሎ። ገለ በቃ ብዛዕባ ገለ ነገር ክወስድ፣ ብዛዕባ ገለ ነገር ካብ ማሕበር ዘይተጠቐምኩ እዩ ዘዛርቦ። ገለ ገለ ከዓኒ ብዛዕባ ንማሕበር እንታይ ከበርክት ማለት ድቃስ ለይቲ እኮ ሓዲረ ከምዝን ከምዝን እኮ ርኤ፣ ኣብ ማሕበር እኮ እዝን እዝን ነገር ተዝኸውን ኢሉ ከዓ ድመጽእ ኣሎ ኣንጊሁ። ዝጸበኪ ዘሎ ነገር እንታይ እዩ? ዘሕስበኪ ዘሎ ነገር እንታይ እዩ? ዘጉረምርመና ዘሎ ነገር እንታይ እዩ? ብዛዕባ ኣብ ማሕበር ዝረኣናዮ ክፍተት እሞ ከነበርክቶ ዘለና ነገር ዶ ይኸውን? ወይስ ኣነ ገለ ነገር፣ ኣነ በቃ ኢልና ንሓስቦ ብዛዕባ ጉዳይና እዩ? ጳውሎስ ከምኡ ኣይኮነን። ንሕና ከም መራሕቲ ብሓባር ኮይንና ገለ ገለ ነገር ክንዛረብ ከለና ወይ ገለ ነገር ክንሓስብ ክንጽሊ ስለ ኣሕዋት ስለ ቅዱሳን ክንብል ከለና ብዛዕባ ገለ ገለ ሰባት ብዛዕባ ገለ ገለ ኣዴታት ሕጂ እውን ደጊመ ክዛረብ ኣዴታት እግዚኣብሔር ይባረከን። ልዕሊ እቲ ኣብ ገዘን ክገብሮ ዝኽእላ ነገራት መፂን ኣብ ዝኸበርክታ ክርእየን ከለኹ ኣነ ብጣዕሚ ይድነቕ ይግረም። ጎይታ የሱስ ይባርኽኩም። ጎይታ የሱስ ይባርኽክን። እንታይ እየ ክብል ደልየ? ኣብ ማሕበር ኣምላኽ ገለ ነገር ከነበርክት፣ ገለ ነገር ክንገብር፣ ንሓድነት ክንጽውዕ፣ ንስለ ሓወይ ክጽሊ፣ ስለ ሓፍተይ ክጽሊ፣ ገለ ነገር ንኽገብር ኢለ ክሓስብ ከለኹ እዚ ንእግዚኣብሔር ኣምላኽ ምስማር እዩ። ንኣምላኽ ከተስምሮ ከለኻ እዩ። ኣምላኽ ጸጋ ከብዝሓልካ ከሎ እዩ። ክብሪ ንእግዚኣብሔር ኣምላኽ ይኹን። ስለዚ ኣብዚ ማሕበር እዚ እምበኣር ከምዚ ዓይነት ነገራት ኣብ ዘለወሉ ቦታ እዩ ነታ ማሕበር ናብ ሓድነትን ናብ ሓደ ምዃንን ዝጽውዕ ዘሎ። ሕራይ እንታይ ዝብሎም ዘሎ ጳውሎስ ተዳ ኢልና ብሓደ ሓሳብን ብሓደ ልብን ምዃን፣ ብሓደ ሓሳብን ብሓደ ልብን ምዃን። ኣሕዋተየ ኩላትኩም ሓደ ዘረባ ክትዛረቡ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር ምፍልላይ ከይህልወኩም ኢሉ ይእዝዝ። እዚ ከመይ ገይሩ እዩ ክመጽእ ዝኽእል ተዳ ኢልኩም ንኾይንኩም ብሓደ ልብን ብሓደ ሓሳብን ክትከውን ትኽእል እንታይ እዩ? ሓውኻ ካባይ ይሓይሽ እዩ ዝብል ዓይነት ምርዳእ ክህልወካ ኣለዎ። ሓወይሲ ሓፍተይሲ ዝሓይሽ ካባይ ኣለዋ፣ ገለ ካባ ዝሓይሽ ንዓይ ንማሕበር ዝጠቅም ነገር ኣለዋ ዝብል ዓይነት ምርዳእ ክህልወካ ኣለዎ። ገና ክትርእዮ ከለኻ ሓውኻሲ ብምስትንዓቕ ኣይትረኣዮ፣ ብምስትንዓቕ ኣይትረኣዮ፣ ብምስትንዓቕ ኣይትረኣያ። ንዓኻ ዘድሕን ጸጋ፣ ንዓኻ ዘናግፍ ጸጋ፣ ንዓኻ ገለ ንዓኻ ዝጠቅም፣ ንማሕበር ዝጠቅም፣ ንህዝቢ ዝጠቅም፣ ንሃገር ዝጠቅም ጸጋ ተሸኪሙ ዘሎ። ኣነ ዝገርመኒ ሰብ ነይሩ ተዝኸውን፣ ሰብ ነይሩ ከምዚ ንኣገልግሎት ሲ ሰብ ናይ መንፈስ ቅዱስ ውህበት ሰብ ይዕደል ነይሩ ተዝኸውን ኣብ ቅድሚ ዓይንና መዓት ዝተኸወሉ ሰባት ምሃለዉ። መዓት ሰብ ምትሓዋ። ኣምላኽ ከ ከመይ ይመስለኩም? ንኹሉ ሰብሲ ይፈልጦን ይርድኦን፣ ውሽጡ ይፈልጥ፣ ኣብ ገዛ እንታይ ይገብር ይፈልጥ፣ ኩሉ ነገር ስለ ዝርድኦ ኣማቒሉ እዩ ዝህብ። ካብ ዝገርመኩም ንሕና ዘይንግምቶም ሰባት ጸጋ ተሰኪሞም ዝኸዱ ሰባት ኣለዉ። ኣምላኽ ንኹሉ ውህበት ኣመራቒሑ ዝህብ ማለት እዩ። ንሕና ነርና ተንኸውን እሞ ኣነ ናትካ እየ ትብሎ ትድርቦ ጸጋ። ኣነ ኸዓ በቃ ንስኻ ትገብሮ ዘለኻ ብጣዕሚ እዩ ኩሉ ግዜ ባህ ድብለኒ በሎ መዓልትኻ ናይ ኣጋንንቲ ምልላይ ጸጋ። ሕጂ ኸ ገለ ገለ እስኻ ኸ ናይ ትንቢት ጸጋ እንዳበልካ ሲ ኣብ ሓደ ሰብሲ እቲ ጸጋታት ምመላላእናዮ። ምመላላእኽዎ ማለት ናይ ሕጂ ደገድሱኒ ሰባት ተደየ ኣብኣቶም ምልእ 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 ኣቢለ ተን ትሽዓተ ጸጋ ምስ ሓደ ሰብ ገይረ ብሓደ ምኸድና፣ ብሓደ ኸይድና መገልገልና። ኣምላኽ ግን ከምኡ ኣይኮነን። ኣብ ነፍሲ ወከፍኩም ጸጋ ኣምላኽ ተቐሚጡ ኣሎ። ኣብ ነፍሲ ወከፍኩም። ንኸምኡ ኢና እኮ ኣብ ሓፍተይ ዘሎ ጸጋ ንኸይስእኖ ክቃለስ ክኽእል ኣለኒ። እታ ማሕበር ክትስእኖ የብላን። ዋላ ኣነ እሞ የብላ። ምናልባት ገለ ገለ ሰብሲ ኩሉ ግዜ ክትዘሩ ከለኹም እዚ ሓዊ እዚ ምሳይ ከመይ እዩ ኣይኮነን መምዘኒ፣ ምስ ክርስቶስ ከመይ እዩ? ምስ ክርስቶስ እዚ ሰብ ከመይ እዩ? ምስ መንፈስ ቅዱስ ሕብረት ኣለዎ ዶ ኣብ ገዝኡ? ገለ ገለ ኣሸገርቲ ሰባት ዝገርም ጸጋ ሒዞም ዝኸዱ ሰባት ኣለዉ። ስለዚ እዚ ሰብ እዚ ምሳይ ከመይ እዩ ዘይኮነ ክኸውን ዘሎ? እዚ ሰብ እዚ ምስ ክርስቶስ ከመይ እዩ? ንማሕበር ኣምላኽ ከመይ እዩ ዘገልግላ? ንማሕበር ኣምላኽ ብኸመይ መንገዲ ክጠቕማ ክእል ብዝብል ዓይነት ጸጋን ምምላስን ክንመላለስ ኣለና። እምበር ኣነ ተደልየ ትማሊ ዝበለትኒ ኸ፣ ትማሊ ዝረበሸና ኸ እንዳበልኩ መዝገበይ ሒዘ እንታይ ክገብሮ ክእል እየ? ከግልሎም እኽእል እየ። ከምኡ ይኮነትን ማሕበር ኣምላኽ። ሽግር የብሉን። ምሳይ ከይትሰማማዕ ትኽእል ኢኻ። ግን ብሓደ ዘረባ ንማሕበር ኣምላኽ ንቁም እዩ። ብሓደ ሓሳብ፣ ብሓደ ልቢ፣ ብሓደ። ኣብ ግብሪ ሃዋርያት ዝነበሩ ኣሕዋት ከምኡ ነይሮም። ብሓደ ሓሳብን ብሓደ ልብን ሓደ ብርኪ ነበሩ ይብል። ጸሎቶም ዝሰመረ ነይሩ። ኣብታ ማሕበር እቲኣ ኸዓ ዝገርም ዓይነት ናይ መንፈስ ቅዱስ ምንቅስቓስ ነይሩ። ሃገራት ዝኣክል፣ ቋንቋታት ዝኣክል ዝምንዝዕሉ፣ ዝማርኹሉ። ዝገርመኒ እኮ ኣብ ግብሪ ሃዋርያት ዝነበረ ኣብ ምዕራፍ 2 ዘሎ ሲ፣ ኣብዚ ሲ ናይ ምስጋና ኣገልግሎት እንዳተገበረ ከሎ እኳ እዩ። ናይ ምስጋና ግዜ እዩ። ኣይሁድ እቲ ምህርቶም ሒዞም ንኣምላኽ እንዳወዝወዙ ዘመስግንሉ ቦታን እኳ እዩ። በዚ እኮ እዩ ትበሊኡ ዘሎ። ምጽእ ኢሉ ግን ምስቶም 120 ዝኣኽሉ ሰባት ናይ እግዚኣብሔር ጸጋ ፈሲሱ፣ ናይ እግዚኣብሔር ናይ መንፈስ ቅዱስ ሓዊ ምስ ወረደ ብልሳን ክጽልዩ ጀመሩ። ቋንቋታት ክወጽእ ጀሚሩ። እቲ ቋንቋታት ገሊኡ ዓረብ እዩ፣ ገሊኡ ካልእ እዩ። 10 ገለ ዝኸውን ቋንቋታት እዩ ኣብኣቶም ወሪዱ። ዝስማዕ ቋንቋ ማለት እዩ። እዚኣቶም ኣይተማህሩን። እዚኣቶም ከመይ ገይሮም ደቂ ዓድና ዘይኮኑ ክንሶም ብንሰምዖ ንሕና ብንዛረቦ ቋንቋ ይዛረቡ ኣለዉ ኢሎም መጺኦም። ብምሉኦም ከኣ ኣብኡ ክሕወሱ ከለዉ ንሪኦም። ኣሽሓት ሰባት ከዓ ብሓንቲ መዓልቲ ናብቲ ማሕበር ኣምላኽ ተወሰኹ። እዚኦም ሰባት እዚኣቶም ብሓደ ብርኪ ነይሮም፣ ብሓደ ሓሳብ ነይሮም፣ ብሓደ ልቢ ነይሮም። ኣነ ምስ ሓወይ ብሓደ ሓሳብ ምዃን ክስእን፣ ድላይ ይኹን ናይ ፖለቲካ ኣቋሙ ግድሽ፣ ኣብ ማሕበር ኣምላኽ ግን ምንም ዓይነት ናይ ፖለቲካ ኣቋም ነራምደሉ የብልናን። ንምንታይ መሰኩም? እቲ ተቃውምን እቲ ደጋፍን ጸጋ ኣምላኽ፣ ምድሓን ኣምላኽ የድልዮም እዩ። ተተኻኣለ ኣምፂኻ ንማሕበር ኣምላኽ ዘገልግል ሰብ ጌርካ ደው ከተብሎ እዩ። ኢየሱስ ክርስቶስ ጎይታ እዩ። ስለዚ ኣነ ንዓይ ኣይትድግፈንን ኢኻ፣ ንክርስቶስ ጥራይ ኣስምሮ እሞ ምስ ማሕበር ኣምላኽ ከዓ ኹንካ ዕየ እሞ ጎይታ ይባረኽካ፣ ጎይታ ይባረኽካ፣ ሽግር የብሉን። ኢየሱስ ክርስቶስ ጎይታ እዩ። ስለዚ ብሓደ ሓሳብን ብሓደ ልብን ካብ ከምዚ ዓይነት ኩርዓት ዝተመልኦ ኣዒንትና ልክዕ ክንሪኦም ከለና ኣሕዋት ከም ዝጠቕሙ ጌርካ ክትሓስብ ክትርኢ ኣለካ። እዚኣ ሓፍተይ እዚኣ ጠቓሚት ሓፍቲ እያ። ጳውሎስ ካብቲ ዝገርመኒ ነገር ንፊልሞና ዝፀሓፎ መልእኽቲ ክትርእይዎ ከለኹም ካብቲ ዝገርም ነገር ማለት እዩ፣ ኣናሲሞስ ዝበሃል ሰብ ነይሩ። ኣናሲሞስ ኣይጠቅምን እዩ። ኣናሲሞስ ህዝቢ ኩሉ ዝፈልጦ ፈገር፣ ሰራቒ፣ ዘይጠቅም ሰብ እዩ። ንማሕበር ኣይኮንኩን ዘይጠቅም ዝብለኩም ዘለኹ፣ ንሃገር ንዓዲ ዋላ ኩሉ ዘይጠቅም ሰብ እዩ። ኣናሲሞስ እዩ ዝበሃል። እምበኣር ንፊልሞና ደብዳቤ ክፅሕፈሉ ከሎ ነዛ ኣናሲሞስ እዚ ኣብ ቤት ማእሰርቲ ረኺቡ ጳውሎስ ምሂሩ፣ ምሂሩ፣ ምሂሩ ዝጠቅም ሰብ ገይርዎ። ኣብቲ ቤት ማእሰርቲ እዚ ጠቓሚ ሰብ ገይሩ ሰሪሕዎ ማለት እዩ። ሽዑ ክገርመኩም ነቲ ዝፅሕፈሉ ዘሎ ኣብታ ማሕበር ዘሎ ናይ ፊልሞና መራሒ ቤተ ክርስቲያን ንፊልሞና ዶ ክፅሕፈሉ ከሎ በጃኻ ኣናሲሞስ ይመፀካ ኣሎ እሞ ንዓና ኣብዚ ከትርፎ ምደለኹ ይጠቕመኒ ስለ ዘሎ ኢልዎ። ኣዝዩ ይጠቕመኒ ስለ ዘሎ ሲ ከትርፎስ ደስ ምበለኒ፣ ንዓይ ምጠቐመኒ ኢሉ። ግን ምናልባት ፍቓድ ኣምላኽ ኮይኑ ናባኻ መፅእ ስለ ዘሎስ ተቐበሎ፣ ክጠቕመካ እዩ። ኣታ ኣናሲሞስ እኮ። ስለዚ ሎሚ ኣይጠቅምን እዩ ማለት ፅባሕ ኣይጠቅምን እዩ ማለት ኣይኮነን። ቅድሚ ቀትሪ ኣይጠቐመን ማለት ድሕሪ ቀትሪ ናይ ጎይታ ስራሕ ይድብለኩም ዘለኹ። ጳውሎስ ብሓደ ግዜ እቲ ናይ ጎይታ ብርሃን ምስ ረኸቦ ናብ ደማስቆ ክኸይድ ከሎ ሲ ብሓደ ግዜ እኳ እዩ። እቲ ብርሃን ኣምላኽ፣ እቲ ጎይታ የሱስ ምስ ረኸቦ ሲ ቅድሚ ቀትሪ ቀታሊ፣ ቅድሚ ቀትሪ ኣሳሪ፣ ቅድሚ ቀትሪ ደብዳቤ ካብ ሰበ ስልጣናት ወሲዱ ክሓርድን ክቐትልን ዝኸይድ ዝነበረ ሲ ድሕሪ ቀትሪስ ካልእ ሰብ ኮይኑ መፂ። ናይ ኣምላኽ ስራሕ እዩ እዚ ኣሕዋተይ፣ ሓፍተይ። ስለዚ ዘይጠቅም ሰብ ዝበሃል የለን። ሓደራ ንምፍልላይ ንዮ በልዎ። እስከ ንምፍልላይ ንዮ ክብሎ ይበሉ። ሕራይ፣ እቲ ካልኣይ ምፍልላይ ካብ ዘምፅኡ ክትዓትን ኣተሓሳስባን ርእስኻ ምግላል እዩ። ንምንታይ? ንምፍልላይ ዘምፅእ ክትዓትን ዘረባታትን እንታይ ግን ምግባር? ምእላይ እዩ። ካብኡታት ምእላይ እዩ። ገለገለ ሰብ ኣጋንንቲ ኣብ ክርስትያን ይኣትዉ ድዮም? ኣጋንንቲ ኣብ ክርስትያን ኣይኣትዉን እዮም ዝብል ክትዓት ኣሎ። ሎሚ ቅነ ብፍላይ ብሰፊሑ ኣብ ማሕበርና ባሪኽና ቀኒ እዩ። ከምኡ ዶ ኣጋንንቲ ኣብ ክርስትያናት ይኣቱ ዶ? ኣጋንንቲ ሰይኣቱን እዩ ክርስትያናት ድብል ሓሳብ ኣሎ። ኣጋንንቲ ኣብ ክርስትያን ኣይኣቱን እዩ እንተበልካ ከዓ በቲ ከዓ እሞ ሓደ ክርስትያን ተታሒዙ እዩ እኮ ይብል ከውፅኦ ይርኢ ኣለኹ ኢሉ ባይታ ከዓ ገይሩ ምስ ጭብጡ ምስ ኤቪደንሱ ከዓ የምፀልካ። ስለዚ ብኸመይ ናብ ሓደ ዘረባን ሓደ ሓሳብን ብሓደ ልብን ክንከውን ንኽእል? ኣብዚ ኣቋም እዚ እንተኢልኩምኒ ኣጋንንቲ ክወፅእ ኣለዎ ብዝብል ዘረባ ጥራይ ንሓደ ክንከውን ዘለና። እንተስ ብቦሌ እንተስ ብባሌ ብድላዩ ይምፃእሲ ኣጋንንቲ ክወፅእ ኣለዎ። በቃ ኢናፍ። ኣርባዕተ ነጥቢ። ኣብ ክርስትያን ረኣዮ፣ ኣብ ገለስ ረኣዮ፣ ኣብ ዓለማዊ ረኣዮ፣ ኣብ ዘይኣማኒ ክርስትያን ክወፅእ ኣለዎ። ኣብዚ ደይ ንሰማማዕ ሰብ ሓደ ኣይ ብኢየሱስ ስም ክወፅእ የብሉ እንተኢሉ እዩ ብስም የሱስ ካብኡ ነውፅኻ። በቃ እዚኣ እያ። ኣብ ከምዚ ዓይነት ምርድዳእ እዩ። ተደይ ኮይኑ ግን በቃ ሓሸውዮ ኢና ክንብል። እሱ ብመፅሓፍ ቅዱስ እዩ ክዛረበካ፣ ንስኻ እውን ብመፅሓፍ ቅዱስ ኢኻ ክትምልሰሉ። ስለዚ ካብዘን ከምዚ ዓይነት ምፍልላይ እንታይ ክንገብር ኣለና? ገዛእ ርእስና ክንፈልጥ ክንክእል ኣለና። ኩላትኩም ሓደ ዘረባ ክትዛረቡ ይብል። ሕራይ፣ ንቅዱሳን ብዝሃንፅ ንወንጌል ዘፋጥን ነገር ጥራይ ኣብዚ ማሕበር እዚ እንተ ደኣ ንዘራረበሉ ኮይና፣ ንገለ ንምቕዳስ ዝኸውን፣ ንምህናፅ ዝኸውን፣ ንሓይሊ ዝኸውን፣ ገለ ንፅቡቕ ነገር ዝኸውን ነገራት እንተ ደኣ ንዘራረብን ንተሃናንፅን ኣለና ኮይና፣ በዚ ጎይታ ክኸብር እዩ። ስለዚ ካብ ከምዚ ዓይነት ክትዓትን፣ ካብ ከምዚ ዓይነት ክርክርን ክትርሕቑ በዚ መዓልቲ እዚ እውን ንምዕደኩም። ሕራይ፣ ቀዳማይ ጴጥሮስ ምዕራፍ 3 ቁፅሪ 8 እስኪ ከተንብቡለ ኢኹም። መወዳእትኡ ኸኣ ኩልኻትኩም ሓደ ዝሓሳቦም እትደናገጹ፣ ሕውነት እተፍቅሩ፣ ለዋሃት፣ ትሑታት ኩኑ። እወ፣ ቀጽላ። ምርቓ ምእንቲ ክትወርሱ ነዚ ጽዉዓት ኢኹም እሞ፣ መርቑ ደኣ እምበር፣ እኩይ ኣብ ክንዲ እኩይ ወይ ጸርፊ ኣብ ክንዲ ጸርፊ ኣይትምለሱ። ኣዒንቲ እግዚኣብሔር ናብ ጻድቃን እየን ዝሪኣ፣ ኣእዛኑ እውን ናብ ጸሎቶም እየን። ገጽ እግዚኣብሔር ግና ነቶም ገበርቲ እከይ ይጻረሮም እዩ እሞ፣ እቲ ህይወት ኪፈቱ፣ ጽቡቓት መዓልታት ከኣ ክርኢ ዝደሊ፣ ልሳኑ ካብ ክፋእ፣ ከናፍሩ እውን ተንኮል ከይዛረባ ይኸልክል። ካብ እከይ ይዝበል፣ ሰናይ ከኣ ይግበር፣ ንሰላም ይድለያ፣ ይስዓባ እውን። እግዚኣብሔር ይመስገን። እዚ ትርእይዎ ኣለኹም ሕጂ ሃዋርያ ጴጥሮስ ዝዛረቦ ዘሎ እዩ። ብሓደ ሓሳብ ክኾኑ፣ ትሕት ኢሎም ከገልግሉ። እዚ ኩሉ ዝብሎ ዘሎ ሕጂ ጴጥሮስ ኣብዚ፣ ምናልባት ናቱ ሓሳብ ፍልይ ዝበለ ሓሳብ ነይሩ እንተዝኸውን ሓደ ነገር ምኾነ። እዞም ሰባት እዚኣቶም ዝከራኸሩሉ ዘለዉ ሰብ ንሕና ናይ ጴጥሮስ ኢና ዝብልዎ ዘለዉ ሰብ ዝተዛረቦ እዩ። ንሰላም ክደልይዋ፣ ንሰላም ክጽዕቱ፣ ሓደ ሓሳብ ክሓስቡ፣ ብሓደ ሓሳብ ክኾኑ፣ ሕያዎት ክኾኑ፣ ክርእዩ ከለዉ ኣሕዋት ብሕያውነት ከገልግሉ። ሎሚ ተቋይቑ ተዛሪብካ ጽባሕ ዝጠቅም ሰብ ክኸውን ይኽእል እዩ። ባይ ዘ ወይ፣ ምናልባት እስኻ ምስ ንዓኻ ዝተቋየቆካ ሰብ፣ ንዓኻ ዝተዘራረበካ ሰብ፣ ምሳኻ ዝተሃላለኸ ሰብ ጥራይ ነገራት ትመዝንዎ ትኾኑ። ሓደ ሓደ ግዜ ኣጋጢሙኩም ፈልጥ ዶ? ደሓን ቀኒ ምሳኹም ዝኾነ ሰብ ወይ ደይተብልዎ ነዲሩ ክዛረበካ ከሎ ምናልባት እንታይ ኢኹም ትድምሩ? ገለ ዶ ኮይኑ ይኸውን ኣብ ገዛ? ገለ ዶ ሕሪቑ ይኸውን? ገለ ዶ ኮይኑ ይኸውን? ገለ ትብል ኢኻ። ብሕያውነት ነገሩ ምርዳእ ማለት እዩ። ክትሪኦ ከለኻ ሓውኻሲ፣ ኦኬ፣ ገለ ነገር ደኣ ኮይና ከይትኸውን፣ ገለ ነገር ደኣ ኮይኑ ከይከውን ኢልካ ምስቲ ሰብ ነቲ ጉዳይ ዘይምድማር ማለት እዩ። ፈላሊኻ ምርኣይ። የሱስ ክርስቶስ ጎይታ እዩ። እቲ ሳልሳይ እምበኣር ኣብ መስቀል፣ ኣብቲ ዋና ዝኾነ መልእኽቲ መስቀል ምትኳር እዩ። መልእኽቲ መስቀል እንታይ እዩ? መልእኽቲ መስቀል ዋላ ጳውሎስ ኣብዚ ናይ ቆሮንጦስ መልእኽቲ ዝዛረቦ ዘሎ መልእኽቲ መስቀል ነቶም ሓያላት ምእንቲ ከሕፍርሲ ነቲ ድኹም መሪጹ ኢሉ። ነቶም ጥበበኛታት ኢና፣ ለባማት ኢና ዝብሉ ምእንቲ ከሕፍርከ ነቲ ዓሻ መሪጹ ኢሉ። ሕጂ ኣብዚ ምርጫ ኣምላኽ እንተ ደኣ ሪኢኹሞ ኣለኹም ኮንኩም፣ ኣብዚ ቦታ እዚ ምናልባት ፍላስፋታት ክህልዉ ይኽእሉ እዮም። ምናልባት ብሓሳብ ድዩ፣ ብገለ ድዩ፣ ብገለ ድዩ፣ ብዝተፈላለየ መንገዲ ኣስዲዖም ከረድኡ ዝኽእሉ ናይ ዘረባ ክእለት ዘለዎም ክህልዉ ይኽእሉ እዮም። ግን ኣምላኽ ዋላ ኣብ ቤተሰብኩም ረኣይዎ፣ ዋላ ኣብ ገዛውትኹም ረኣይዎ እሞ፣ ዘይጠቅም ሰብ ዝበሃል ንኽጠቅም ይጽውዕ። ዓሻ ዝተባህለ ሰብ ከም ለባም ገይሩ ይጽውዕ። ንምንታይ መስለኩም? ነቲ ናይ ዓለም ትኸዶ ዘላ ኣካይዳ ንዕኡ ንኽሕብር፣ ነቲ ኣነ ጥበበኛ እየ፣ ኣነ ለባም እየ፣ ኣነ ከምዚ እየ ዝብል ገለ ከም ዝስምዖ ንዝሓስብ ሰብ ምእንቲ ክሕብር፣ ነቲ ዓሻ ዝኾነ ሰብ መሪጹ። ነቲ ብሓይሉ ዝእመን፣ ብርእሱ ዝውከል ሰብ ምእንቲ ክሕብር ከኣኒ፣ ነቲ ድኹም ናይዛ ዓለም እዚኣ መሪጹ ኢሉ። ሓደ ሓውና ብቐዳማይ ጉስነት ወጺና ምስ መራሕቲ የዕልለና ነይሩ። ድሓር እንታይ ይብለና ነይሩ? ንሓደ ሰብ ርኢናዮስ ኢሉ። በቃ ብፍላይ ኣነ ስለ ድፈልጦ ኢሉ፣ ብኹሉ ብዕውልና በልጸኒ፣ ብተንኮል ይበልጸኒ፣ ብኹሉ ይበልጸኒ ስለ ዝኾነ፣ ዓለማዊ ኸኣ ስለ ዝኾንኩ ኣነ ኢሉ። እሱ ኸኣ ናብ ጎይታ መጺ ኢሉ። እዚ ሲ ገለ ጥዒሞሞ ክኾኑ ኣለዎ እምበር ብፍጹም ኢሉ በቃ ይከታተሎ። ንጎን ምሸትን እዩ ዝከታተሎ፣ ምስ ዕሩኽቱ ኮይኑ ይከታተሎ። በቃ ይሪኦ፣ ንጎ ይሪኦ፣ ምሸት ይሪኦ፣ ገለ ይሪኦ። ደሓር ኣብ መወዳእታ በቃ በዚኣ ነገር እዚኣ ጥራይ ክኣምን ዝኽእል ኢሉ ሽጋራ ኣብኡ ገይሩ ማለት እዩ። እዚ ወዲ እዚ ኣይኮነን ሽጋራ ኣብ ጥቕኡ ኮይኑ ሽጋራ ተዘየለ ዝሓመም ዓይነት ሰብ እዩ። ስለዚ ኣነ ኢሉ ሓንቲ ሽጋራ ይውዳእ፣ እታ ካልኣይቲ ሽጋራ ይውዳእ፣ እታ ሳልሰይቲ ወዲኤያ ስቕ ኢሉ ኣወዲእኒ ኢሉ። ብትኽክል እዚ ሰብ እዚ ተለዊጡ ኢለ ሽዑ ኢለ ኣሚነ ኢሉ። ድገርመኩም ነገር፣ እዚ ነገር እዚ ክዛረብ ከሎ፣ እዚ ነገር ክገብር ከሎ፣ ነዚ ዘይጠቅም ዝብሎ ዓለም፣ ዘይከውን ዝብሎ ዓለም፣ ምንም በቃ እዚ ሰብ እዚ ክረብሕ ዘይክእል ኣደናጋሪ ዝኾነ ሰብሲ ብኸመይ መንገዲ እዩ ናብ ጎይታ ክመጽእ ክእል ኢሉ እዩ ዝከታተሎ ዘሎ። ኣምላኽ ፈትዩ። ኣምላኽ ፈትዩ። ሎሚ ዝኾነ ነገር ይኸብደካ ኣሎ፣ ሎሚ ዝኾነ ነገር ከቢድካ፣ ምናልባት እዚ ነገር እዚ መን እዩ ካባይ ዘልዕለለይ ትብል ኣለኻ። ጎይታ ኣለካ። ጎይታ የሱስ ኣለኪ። ጎይታ ኣለኪ። ክገላግለኪ፣ ክገላግለካ እዩ። ሓንሳእ ንመወዳእታ ንርኢኻዮ ከም ዘይናትካ ጌርካ ክትሪኦ ኢኻ። የሱስ ክርስቶስ ጎይታ እዩ። ንሕና እኮ ኣብ ኣፍና ጣዕሙ ስለ ዝኣበየና እዩ። ኣሜን። ናይ ዓለም ነገር ኣብ ኣፍና ምጥዓም ኣቢልና፣ ሓቀይ ዶ? ከምኡ ኣለኹም ዲኹም? እንዳጠዓመኩም፣ ዋይ እዚኣስ፣ እዚኣስ ተትፍቀደለይ ትብልዎ። ባይ ዘ ወይ ክርስትያን እዚ ነገር እዚ ይፍቀድ ዶ ኣይፍቀድን ኣብ ዝብል ተበጺሑ ርእስኻ ፈትሽ ብራዘር፣ ፈትሹ። ሃዋርያ ጳውሎስ ንጢሞቴዎስ ነቲ ዝቐርጸካ ነገር ደሎሲ ካብቲ ወይንኻ ስትየሉ ኢሉ እሞ ገለ ናብ ምባል ተበጺሕካ ብራዘር፣ መጀመርታ ከብድኻ ቐሪጽካ ድዩ ትሕቶ? ካልኣይ፣ ኣብቲ ግዜ እቲ ብዛዕባ ቅርጸት ዝዛረብ ዘሎ መድሃኒት ስለ ዘይነበሮም እዩ። ሎሚ ፈውሲ ቅርጸት መሊኡ ኣለካ። ክርስትያን ልዕሊ ኣብ ዝፍቀድን ዘይፍቀድን ዝመላለስ እዩ። ምንም ኣይኮነን። ጎይታ የሱስ ክርስቶስ ጎይታ እዩ። ስለዚ ነገራት ብኸምዚ ዓይነት መንገዲ እንተ ደኣ ተረዲእኹሞ እግዚኣብሔር ጸጋ ክዕድለኩም እዩ። እግዚኣብሔር ክፍውሰኩም እዩ። ኣነ ሓንቲ ነገር ዝኣምን፣ ዋላ ኣነ እውን ዝተገላገልግሉ ከመይ ይመስለኩም? ዝኾነ ነገር ክብድል ከለኹ እዚኣ በቃ በዲለ፣ ምንም የማን ጸጋም ዘይብላ፣ ጎይታ ንዓኻ በዲለ ርድኣኒ ብምባል ነገራት ይረግፈለይ ነይሩ። በቃ እዚኣ ምንም ንሓወይ ገለ ብንም ጥቕሲ ኸይደለኹ በቃ እዚኣ በዲለ ብቅድሜኻ፣ ጎይታ ጸጋ ክህበካ እዩ። ጎይታ ጸጋ ክህበኪ እዩ። ክትናገፍ ኢኻ፣ ክትርእየ ኢኻ። ጽባሕ ንጎ ደው ኢልካ ስለ ጎይታ ክትምስክር ኢኻ። ሓደ ሓውና ክዛረብ ከሎ እግዚኣብሔር ተደኣ ክገላግለካ ደልዩ ብዛዕባ እቲ ጉዳይ፣ ብዛዕባ እቲ ነገር ተኣሚንካ ኣብ ቅድሚ ጎይታ እታ ክትገብር ኣለካ። ምስ ጎይታ ክትውግን ክትክእል ኣለካ። እዚ ነገር እዚ ክገላግለካ ማለት እዩ። ኢየሱስ ክርስቶስ ጎይታ እዩ። ብዙሕ ዓይነት ክትዓትን ብዙሕ ዓይነት ክርክርን እንተ ደኣ ኣሎ ኮይኑ ብኸምዚ ዓይነት መንገዲ ይፈወስ። ኢየሱስ ክርስቶስ ጎይታ እዩ። ምፍልላይ ይርሓቕ። ኣሜን። እግዚኣብሔር ንሓድነት ጸውዒና እዩ። እግዚኣብሔር ንሓድነት ልቢ ጸውዒና እዩ። ኢየሱስ ክርስቶስ ጎይታ እዩ። እስኪ ካብ ዘለናዮ ክንትስእ ኢና። ኢየሱስ ጎይታ እዩ። ሮሞስ። ሃሌሉያ።